በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ ለካቲት ዕለት 28 ቅዱስ ኣቦና ኣማኑኤል። ስንክሳር ልሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትርሕኑ ንቅዱሳን ተማሕፀኑ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ቸርነትን ዘለዓለማዊ ጸጋ በረኸትን ናይ አማኑኤል አምላኽና ምስ ኩላትና ይኹን አሜን። ስንክሳር 28 ለካቲት ወላዲተ አምላክ ቅድስት ኪዳነ ምሕረት አደይ ልሳነ አንደበት ኩነኒ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ለካቲት 28 ሮማዊ ቅዱስ ቴዎድሮስ ምስ 6304 ደቂ ማሕበሩ ብሰማዕትነት ዓረፈ። ብቴዎድሮስ ስም ዝጽውዑ ልዕሊ 9 ቅዱሳን ሰማዕታት ኣለዉ። ብፍላይ ድማ ዓበይቲ ሰማዕታት ማለት በዓል ቅዱስ ቴዎድሮስ ሊቀ ሰራዊት፣ ሮማዊ ቅዱስ ቴዎድሮስ በናድልዮስ። ናይዞም 3 ቅዱሳን ታሪክ ናይ ምድብላቕ ሽግር ሓሊፉ ይረአ እዩ። ሎሚ ብመዓልታዊ ናይ ዕረፍቲ በዓል ዘኪርናዮ እንውዕል ሮማዊ ቅዱስ ቴዎድሮስ እዩ። እዚ ሮማዊ ቴዎድሮስ ድማ ኣብ ዘመነ ሰማዕታት ኣብ ናይ ነገስታት መክሲሚያኖስን ዘመን ዝነበረ ካብ ኣውራጃ እስያ ኣስጢር ካብ ዝበሃል ቦታ ዝተረኽበ ካብ ውሽጢ ዓበይቲ ሰማዕታት ሓደ እዩ። ናይ ነገስታት ናትካ ኣማልኽቲ ኣየመልኽን ኢሎም ወንጀልዎ። ብግልጽ ድማ ናብ ኣደባባይ ወፂኡ ኣብ ቅድሚ ዓላውያን ነገስታት ስለ እምነቱ ስለ ጎይታ መስኪሩን ምሂሩን ንብዙሓት ናብ እምነት መለሰ። ነገስታት ድማ ኣፀዊዖም ንጣዖታቶም ንምንታይ ከም ዘይሰግድ ምስ ሓተትዎ ኣነ ክርስቲያን እየ ብዘይካ ንህያው ወዲ እግዚአብሔር ንጎይታይን ኣምላኸይን ፈጣሪየይን ኢየሱስ ክርስቶስ ንኻልእ ኣየምልኽን በለ። ድሕሪኡ ነገስታት ብእሳት እንዳኣቃጸሉ ካልእ ብጣዕሚ ኣሰቃቂ መከራታት ኣውረድሉ። ወዲ በርቢዮስጦስ ንጉስ ድማ ንኣማልኽተይ እንተተገዚእካ ኣብ ልዕሊ ወታደራተይ መኳንንተይን ኣዛዚ ሓለቓ ገይረ ክሾመካ እየ። ብዙሕ ወርቅን ሰልድን ዝኸውን ዝኸበሩ ኣልባሳትን እውን ክህበካ እየ በሎ። ቅዱስ ቴዎድሮስ ድማ ንንጉስ ወርቅኻን ሰልድኻን ንጥፍኣት ይኹንካ፣ ኣነስ ብህያው ወዲ እግዚአብሔር ብፈጣሪየይን ብኣምላኸይን ብኢየሱስ ክርስቶስ በዓል ጸጋን ሓለቓን እየ በሎ። ንጉስ ድማ ንኣምላኽ ዶ ውላድ ኣለዎ እዩ ኢሉ ሓተቶ። እዚ ቅዱስ ድማ እወ ካብ መለኮት ባህሪ ዝተረኽበ ምስኡ ከዓ ንዓለም ዝፈጠረ ብሓቂ ውልድ ኣለዎ ኢሉ መለሰሉ። ንጉስ ድማ ንኣምላኽ ቴዎድሮስ ድማ እንተፈሊጥናዮ ክንረኽቦ ዶ ንኽእል ኢና እንተበሎ፣ ቅዱስ ቴዎድሮስ ድማ ናብኡ እንተተመሊስካ ከማይ ኣገልጋሊ ትኸውን ዝተፈተወ መስዋዕቲ ድማ ክገብረልካ እዩ በሎ። ድሕሪኡ ንጉስ ነገር ኣይተብዝሕ ብዙሕ ገንዘብ ክህበካ እየ ናብ ኣማልኽተይ መስዋዕቲ ኣቕርብ ኢሉ ብዙሕ ኣብ ዝተኸራኸሮ ግዜ ቅዱስ ቴዎድሮስ ንኣማልኽቱ ጸረፈሉ። ንንጉስ ድማ ረገሞ። ንጉስ ድማ ተቆጢዑ ዕራቁ ምስ ገረፎ ብትምህርቱ ምስ ዝኣመኑ ክርስቲያን ኣብ ጸልማት ቤት ኣሰሮ። ቅዱስ ቴዎድሮስ ድማ ምስ ጸለየ ለይቲ ወፂኡ ዕንጨይቲ ኣኪቡ ንጣዖታቱ ኩሉ ሓመድ ክሳብ ዝኸውን ብእሳት ኣቃጸሎ። ከይሰምዑ ድማ እግዚአብሔር ኣብ ልዕሊ ኣገልገልቲ ጣዖታት ከቢድ ድቃስ ኣውሪድሎም ነበረ። ንጉስ ድማ ነዚ ኣብ ሰምዐ ግዜ ንቅዱስ ቴዎድሮስ ብጽኑዕ ስቃይ ኣሳቅዩ ክቐትሎ ናብ መኮንን ኣሕሊፉ ሃቦ። ናይ ንጉስ መኮንን ድማ ንቅዱስ ቴዎድሮስ ኣብ መጀመርታ ናይ ንጉስ ትእዛዝ ክቕበልን ንጣዖታት ክሰግድን ሓባበሎ ለመኖ። ቅዱስ ቴዎድሮስ ድማ ኣነስ ንዝረኸሱ ኣማልኽቲ ኣይስውእን ንኻሓዲ ንጉስ ድማ ኣይእዘዝን በሎ። መኮንን ድማ ቅዱስ ቴዎድሮስ ኣብ እምነቱ ከም ዝጸንዐን ትእዛዞም ሸለል ከም ዝበለን ርእዩ ብጣዕሚ ተቆጢዑ ዘሊሉ ብምትሳእ ክሳዱ ሓለቆ።
ሒዙ ድማ ብጽኑዕ ስቃይ ምስ ኣሰቃዮ ሊቀ መልአክ ቅዱስ ገብርኤል መጺኡ ንመኮንን ቀቲሉ ኣብ ውሽጢ ዓዘቕቲ ምስ ኣስጠሞ ንክቡር ቴዎድሮስ ኣብ ሃገረ እስያ እንዳተዘዋወረ ወንጌል ክምህር መንፈሳዊ ጻዕዳ ፈረስ ሃቦ። ንጉስ ድማ ነዚ ኣብ ሰምዐ ጊዜ ምስ ፈረሱ ክሕዝዎ ብናቱ ትምህርቲ ንዝኣመኑ እውን ክሕዝዎም ምእንቲ ኣፍራስ ለኣኸ። እቶም ምእቲ ፈረሰኛታት ድማ ብዘይካ ኣዋልድን ህፃናትን ን6048 ዝኣምኑ ክርስቲያን ብምስያፍ ሰማዕትነት ከምዝረኸቡ ገበርዎም። ድሕሪኡ ክሕዝዎ ደልዮም ናብ ቅዱስ ቴዎድሮስ ኣብ ዝተጸግዑ ጊዜ ፈረሱ ናብ ልዕሊኦም ተወርወረ። ካብ ናይ ፈረሱ ኣፍ ድማ እሳት ወፂኡ ሓመድ ክሳብ ዝኾኑ ኣቃጸሎም። ፈረሱ ጻዕዳ ቀይሕ ክኸውን ከሎ ትንፋሱ እሳት ስለ ዝነበረ ንዓላውያን ናይ ፈረሱ ትንፋስ እንዳኣቃጸለ ይውድኦም ነበረ። ንሶም ግን በዚ ዝድሕኑ መሲልዎም ናይ ቴዎድሮስ ኮነ ናይ ፈረሱ ኣፍ ክለግሙ እንተኣሰሩ ናይ ፈረሱ ትንፋስ ምስ ተንከፎም 7,000 ዓላውያን ብሓደ ጊዜ ሞቱ። ኣብ ጊዜ ለይቲ ድማ ንቅዱስ ቴዎድሮስ ሒዞም ምስ ኣሰቃይዎ ኣሰርዎ። ኣብ እስር ቤት ከሎ ድማ ጎይታና ተገሊጹ ዓብይ ቃል ኪዳን ሃቦ። ንጽባሒቱ ድማ ዘቕዚቖም ሰቂሎም ደሙ ከም ማይ ክሳብ ዝፈስስ ጽኑዕ ግርፋት ገረፍዎ። በዚ ጊዜ ደሙ ዝተንከፎም ብዙሓት ሕሙማት ስለ ዝተፈወሱ ኩሎም ብጎይታና ኣመኑ። ነዚ ናይ ቅዱስ ቴዎድሮስ ዓብይ ተኣምር ዝረኣዩ በታ ዕለት ካብ ዝኣመኑ 148 ሰባት ናይ ጎይታና ኣምላኽነት መስኪሮም ብሰማዕትነት ዓረፉ። ናይዞም ብሰማዕትነት ዝዓረፉ ሰባት ኣስኬረኖም ንምቅጻል ናብ ውሽጢ እሳት መንደዲ ምስ ቅዱስ ቴዎድሮስ ሓወሶም። ሽዑ ድማ ንፋስ ነፊሱ መብረቕን ነጎድጓድን ኮይኑ ነቲ እሳት ኣዝሓሎ። ንቅዱስ ቴዎድሮስ ድማ ምስ ናይ ሰማዕታት ዓስከረን ኣብ ውሽጢ እሳት እንተእተውዎ እቲ እሳት ምንም ከይተንከፎ ብድሓን ወፀ። ድሕሪ እዚ ንጉስ ዝገብሮ ምስ ጠፍኦ ኣእዳውን ኣእጋሩን ሸንኪሩ ንኣፉ ብልጓም ለጊሙ ንዝጠመየ ኣንበሳ ሃቦ። ነገር ግን እቲ ኣንበሳ ከም ሰብ ንብዓቱ ኣንጠብጢቡ ኣልቀሰሉ። ንኽብሩ ድማ ሰገደሉ ደኣ እምበር ወላ ሓንቲ ኣይተንከፎን። ጎይታና ከዓ ደጊሙ ንቅዱስ ቴዎድሮስ ተገሊጹ ስሙ ንዝጽውዕ ዝኽሩ ንዝገብር ገድሉ ንዝጽሕፍ ቦታኡ ምስኡ ኣብ መንግስተ ሰማያት ከም ዝገብረሉ ዓብይ ቃል ኪዳን ሃቦ። ከምኡውን በዓልካ ዝገበረ ኣብ መንበረ ጸባኦት ስሙ ክጽሓፍ እዩ ዝብል ኣገራሚ ቃል ኪዳን ሃቦ። ድሕሪ እዚ ንጉስ ናይ 200 ሰባት ሸኸም ዕንፀይቲ ኣምፂኡ ጉድጓድ ኣኹዒቱ ኣብ ውሽጡ ባሩድ ነሓስን ካልኦት ንሰብነት ቆራሪጾም ዝድርብዩ ነገራት ወሲኹ እሳት ኣንዲዱ ንቅዱስ ቴዎድሮስ ናብቲ ዝነድድ ውሽጢ እሳት ኣእተውዎ። ቅዱስ ቴዎድሮስ ድማ ሰማዕትነቱ ምስ 6304 ደቂ ማሕበሩ ለካቲት 28 ብዓወት ፈጸመ። በረከቱ ይሕደረና። ናይ መላእክቲ ሓለቃታት ቅዱስ ሚካኤልን ቅዱስ ገብርኤልን ናይ ቅዱስ ቴዎድሮስ ቅድስቲ ነፍሱ ተቐቢሎም ድማ 3 ኣኽሊላት ኣጎናጸፍዎ። ንግስንኡ ድማ ኣውሳብያ ዝተባሃለት ሰበይቲ መኮንን ወሲዳ ዋግኡ ብጣዕሚ ክቡር ብዝኾነ ጥዑም ጨና ብክብሪ ገኒዛ ናብ ገላትያ ወሰደቶ። ዝጸበቐት ቤተ ክርስቲያን ድማ ሰርሓትሉ። ካብ ናይ ቅዱስ ቴዎድሮስ ስጋ ብዙሕ ተኣምራት ተገሊጾም ተረኣዩ። ናይ ቅዱስ ቴዎድሮስ ማሕበር ዝኾኑ ናይ 6304 ሰባት ናይ ሰማዕትነቶም ዝክር በዓል በዛ ዕለት ኣብ ለካቲት 28 ተገብረ። ናይዚ ዓብይ ሰማዕት ኣብ ሃገርና ኣብ ውሽጢ ገዳም ጣና ቄርቆስ ብጣዕሚ ዓብይ ገድሊ ኣለዎ። ናይ ቅዱስ ቴዎድሮስ ሮማዊ ረድኤት በረከቱ ይሕደረና፣ ብጸሎቱ ድማ ይምሓረና ኣሜን። ከምኡውን ኣቡነ እጭገ ዮሃንስ ዘጠገሮ። እዞም ጻድቕ ኣቦና ዝተወልዱ ኣብ ኢየሩሳሌም ኣውራጃ ፍሉይ ስሙ ሳሬራ ኣብ ዝበሃል ቦታ እዩ። ለካቲት 28 ተጸኒሶም ሕዳር 29 ተወለዱ። ኣቦኦም ድላሶር ኣዲኦም ድማ እምነጽዮን ይበሃሉ። ክውለዱ ከለዉ ናብ ውሽጢ ናይ ወለዶም ቤት ብርሃን ወሪዱ እዩ።
ወለዶም ድማ ንእግዚአብሔር ዝፈርሑ ሕያወት ክርስቲያን እዮም። አቦና እጨጌ ዮሐንስ ገና ካብ ዝውለዱ ኣብ 5 ዓመቶም ወለዶም ናብ ናይ እግዚአብሔር ቤት ሒዞሞም ከዱ። ናይ እመቤትና ስእሊ ተመልኪቶም ብደስታ ተመሊኦም ሰሓቁ። ኣምላኽ ዝወለደት ናይ ብርሃን ኣደ እመቤትና ድማ ካብቲ ምስሊ ወፅያ ብኸመይ ኢኻ ፈሊጥካኒ ኢላ ሓቂፋ ስዒማ ካብ ሕጂ ንድሓር ናይ ወደይ ኣገልጋሊ ክትከውን ኢኻ ናብራኻ ከዓ ከም ናይ መላእኽቲ ክኸውን እዩ ብኣኻ ምኽንያት ድማ ብዙሓት ሰባት ክድሕኑ እዮም ኣብ ምድሪ ድማ 500 ዓመት ክትነብር ኢኻ ኢላ ባሪኻቶም ተሰወረት። ካብታ መዓልቲ ንድሓር ኣባ ዮሐንስ ንክርስቶስ ተዋሃቡ 50 ዓመት ድማ ኣብ በረኻ እንዳተጋደሉ ነበሩ። ድሕሪ 50 ዓመት ከዓ ኣብ ደመና ተፃዒኖም ብመልአክ ብቅዱስ ገብርኤል መሪሕነት ናብ ቅድስቲ ሃገርና ናብ ኢትዮጵያ መፁ። ጻድቅ ኣቦና ኣብ ናይ ኣቡነ ተክለ ሃይማኖት ዘመን መጨረሻ ዝመፁ ክኾኑ ከለዉ ምንኩስና ካብ ደብረ ሊባኖስ ገዳም ካብ ኣቡነ ተክለ ሃይማኖት ተቐቢሎም ኣብኡ ኣብ ደብረ ሲና ኣብ ደብረ ሊባኖስ ገዳም ን50 ዓመት ብጾምን ብጸሎትን ብተጋድለን ነበሩ። ድሕሪኡ ኣባ ዮሐንስ ናብ ዝተቐረበሎም ምድሪ ብቅዱስ ገብርኤል መሪሕነት ናብ ጠገሮ መፁ። እዚ ኣብ ጠገሮ ዘሎ ገዳሞም ድማ ኣብ ሰሜን ሸዋ ይርከብ። ህዝቢ ብልማድ እጨ ዮሐንስ እንዳበሉ ይጽውዕዎም እምበር ስሞም እጨጌ ዮሐንስ እዩ። አቡነ እጨጌ ዮሐንስ መስቀል ካብ ሰማይ ዝወረደሎም ዓብይ ኣቦ እዮም። እዚ መስቀል ድማ ኩሉ ግዜ ተኣምር እንዳሰርሐ ይነብር ኣሎ። ኣብ ናይ ልደቶም መዓልቲ ሕዳር 29 እቲ መስቀል ካብ መቅደስ ወፂኡ ብካህናት ተዓጅቡ ናብቲ ጸበል ክወርድ ከሎ ካበይ ከም ዝመፀ ዘይተፈልጠ ደመና መፂኡ ኣብ ልዕሊ መስቀል ጥራሕ ረቢቡን ከም ዛንጥላ ተዘርጊሑን ናብቲ ጸበል ይወርድ። ኣብኡ ጸኒሑ ድማ እቲ መስቀል ክምለስ ከሎ ሓቢሩ ዓጅቡ ተመሊሱ እቲ መስቀል ናብ ውሽጢ ቤተ መቅደስ ከኣቱ ከሎ እቲ ደመና ናበይ ከም ዝተበተነ ከይተፈልጠ ይጠፍእ። እዚ ኣብ ዘመንና እውን እንዳተረኣየ ዘሎ ዓብይ ተኣምር እዩ። ኣቦና ኣብ ዓብይ ተጋድሎ ከለዉ ሰይጣን ደቂ ተዓዲ ብልጽልኢ ከም ዝለዓልዎም ገበረ። እቶም ሰባት ድማ ንኣቦና ብኸመይ ከም ዘጥፍእዎም ይማኸሩ ነበር እሞ ክቐትልዎም ደለዩ። ግን ቅድስናኦም ብኩሉ ዝተፈልጠ ስለ ዝነበረ ስለ ዝኾነ ፈርሑ። ድሕሪኡ ንምንታይ ካብ መንደርና ካብ ወዲ ንዝጠነሰት ጓል ደሊና ንሶም ኣጥኒሶማ ኢልና ብሓሶት ዘይንኸሶም ኢሎም ተማኸሩ። ብዙሕ ወርቅን ሰልድን ንሓንቲ ጓል ሂቦም ብሓሶት ካብኦም ጸኒሰ ኢላ ከም እትምስክር ገበሩ። ኣቦና ድማ ኣብ ቅድሚ ሰባት ብሓሶት ተኸሰሱ። እዞም ጻድቕ ድማ ኣንቲ ጓል ካባይ ዲኸ ጸኒስኪ በልዋ። ንሳ ድማ እወ ካባኻ ጸኒሰ ክትክሕድ ዲኻ ደሊኻ በለቶም። ኣቦና ድማ በዚ ሓዚኖም ኣብ መንጎና ባዕሉ እግዚኣብሔር ይፍረድ ምስ በሉ ኣብታ ሰዓት እታ ጓል ኣብ ክልተ ተሰንጢቓ ሞተት። ደቂ እታ ዓዲ ድማ ብጣዕሚ ፈርሑ። ኣቦና ድማ ነታ ምድሪ ረገምዋ። ዝተዘርአ ዘርኢ ኣይብቆልኪ ዝተተኽለ ኣይጽደቕ ቁርን ውርጭን ይፈራርቑኺ ኢሎም ረጊሞም ኣብ ደመና ተጻዒኖም ናብ ሰሜን ጎንደር እስቴ ጎንደ ተክለ ሃይማኖት ከዱ። አቡነ ዮሐንስ ኣብ መላእ ኢትዮጵያ ወንጌል እንዳተዛወሩ ዝመሃሩ ክኾኑ ከለዉ ካብ ቅድስናኦም ዝተለዓለ ኣብ ፀሓይ 50 ዓመት ኣብ ወርሒ 50 ዓመት ኣብ ደመና 50 ዓመት ከምኡውን ንዓለም ብኣኽናፎም እንዳበረሩ ኣብ ደመና 50 ዝነበሩ ካብ ሰብ ተወሊዶም ምስ መላእኽቲ ተደመሩ ዓብይ ጻድቕ ኣቦና እዮም። ኣብ ይፋት ጠግሮ በዓለ ወልድ ኣብ ኣፋር ኣዘሎ ኣብ መንዝ ፍርኩታ ኪዳነ ምህረት ኣብ ደብረ ሊባኖስ ኣብ ጎንድ ተክለ ሃይማኖትን ኣብ ካልኦት ቦታታትን እንዳተዛዋሩ ብዓብይ ተጋድሎ ነበሩ። ኣቦና ካብ ሰማይ መስቀል ዝወረደሎም ክኸውን ከሎ ሎሚ እውን ናብ ገዳሞም ዝኸደ ሰብ ብዝወረደ ብናይ ኢዶም መስቀል ተዳቢሱ ቆይሞም ኣብ ጸለይሉ ማይ ብጸበሎም ተጠሚቑ በረከትን ፈውስን ይረክብ። ብተወሳኺ እውን ይሕዝዎ ዝነበሩ መቆሚያኦም ብምብራኽ በረከት ምቕባል ይከኣል እዩ። ቆይሞም ካብ ጸለይሉ ባሕሪ ደረቕ ሑፃ ይወፅእ እዩ። ኣባ ዮሐንስ 500 ዓመት ድሕሪ
منبارهم ناي عرفتي زمانهم مس بصحة مدهاني عالم كريستوس مس 15 نبيات مس 12 هواريات هيرودس مس زقتلهم مس 144 شح ህፃናት مس أبراهامن يساقن مس يعقوبن مس كلهم نجد ملائكتن صادقان سماعتاتن كلهم تختلوا مسيو عبيق الكدان أتولم سمكا زصوعه قدامكا زرقصه مبا زهابه بيتا كريستيانكا زسرحه زسرحه زحجزه قدلخا زسمعه زسمعه زترجمه زخرخا زجبره سجاب 10 تولديك محرلكا ايه نصحا كياتوه اي كموتن ايو قلعه مولاد انت زي كاله انا قلعه كهبو ايه قدلخا ابيتو نزقمطه سب رخص منفس كفؤات اغاننتي حمام وبا ملأك سلمت ايتن كفون ايو اب قدامكا منكوس انت تقبيرو اب سماي كنفي كبقلولو ايه ايهود زي امنه هتأمقه سب كله اب قدامكا مسيو انت عارفو يقرا كبلولو ايه اب مقابره يقول لغوتا كمستقبره غيره قصرولو ايه زبل قال كيدان مسحابهم ناف سماي عرقه ቅዱስ አቡና ኣብ 500 ዓመቶም ሐምሌ 29 ዓሪፎም ኣብ ጎንደር ተክለ ሃይማኖት ተቀበሩ። ኣብ ሰሜን ጎንደር ዝርከብ እዚ ገዳም እዞም ጻድቅ ባዕሎም ዝመስረትዎ እዩ። ነገር ግን ናይቲ ገዳም ስም በአቡነ ተክለ ሃይማኖት ስም ገበርዎ። አቡነ ዮሐንስ ምስ ዓረፉ ብርግማኖም መሰረት ኣብ መንዝን ኣብ ይፋትን ቁርን ድርቅን ስለዝበዝሖም ሓደ ብቁዕ ባህታዊ ካብ በዓቶም ወፂኦም ብምኽንያት ሕሜታኹም ጨግእጨ ዮሐንስ ስለዝረገመኩም እዩ ናታ ዓጽሚ እንተዘይ ኣምጽኢኩም ቁርን ውርጭን ድርቅን ክጠፋኣልኩም ኣይክእልን እዩ ወሎም። እቶም ህዝቢ ድማ ኣቦና ኣብ ጉንዲ ተክለ ሃይማኖት ምስ ተቐበሩ ድሕሪ 134 ዓመታት ብቅዱሳን እንዳተመርሑ ከይዶም ኣብ ፍርቂ ለይቲ ዓጽሞም ኣምጽኦም ኣብ ሃገሮም ስለዘቐመጡ ቁርን ውርጭን ኣብ ወንዝ እንዳቀነሰሎም መጸ። ለሙውን ኣብ ተዓዲ ቁርን ውርጭን እንተበዚሑ ናይዞም ጻድቅ ታቦት እንተኣውጽኦም እቲ ቁሪ ጠፍኣሎም እዩ። ኣብ ውሽጢ ጠገሮ ዝበሃል ገዳሞም ዝርከብ ጸበሎም ብጣዕሚ ዘደንቕ እዩ። ፍርቂ ዓጽሞም ካብ ጉንደ ተክለ ሃይማኖት ኣምጽኦም ኣብ ጥቓ ኣርባሃራ መድሃኒ ዓለም ኣብ ፍርኩታ ኪዳነ ምህረት መጋቢት 18 ፍልሰተ ዓጽሞም ተኸናወነ። እታ ምድሪ ድማ ተባረኸት ዝተዘርአ ኣብቆለት ውርጭን ቁርን ቀነሰ። ዝናብ እንተኣብዩ ወይ እኽሊ ዝውድእ ኣንበጣ እንተመጽዩ ታቦቶም ወፂኡ ምህለላ ይተሓዝ። ሽዑ ድማ መቕዘፍቲ ይርሕቕ፣ ዝናብ ከዓ ይዘንብ። እዞም ጻድቕ ደመናን ወርሕን ፀሓይን ኣብ ኢዶም እንዳሓዙ ዝጽልዩ ዝነበሩ ኣቦና እዮም። ኣብ ጠገሮ ኣብ ኣዘሎ ኣብ ፍርኩታን ኣብ ካልኦት ዓበይቲ ቦታታትን ኣብ ሓደ ገዳም 50 ዓመት ብጸሎት ነቢሮም ብጠቕላላ ኣብ 500 ዓመቶም እዮም ዓሪፎም። ናይ ኣቡነ እጨጌ ዮሐንስ ዘጠገሮ ረድኤት በረኸቶም ይሕደረና ብጸሎቶም ይምሓረና አሜን። ለካቲት 28 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ቴዎድሮስ ሮማዊ ሰማዕት 6304 ሰማዕታት ናይ ቅዱስ ዮሐንስ ኣቡነ እጨጌ ዮሐንስ ጽንሰቶም ወርሓዊ በዓላት ድማ ዝኽረ በዓለ አማኑኤል ኣምላኽና ቅዱሳን አበው አብርሃም ይስሐቅ ያዕቆብን ቅዱስ እንድራኒቆስን ሰበይቱ ቅድስቲ አትናስያን ቅድስቲ ዓመተ ክርስቶስ ኩሎም በረከቶም ይሕደረና በዛለም ማዓንቲ ዝዕሉ ኩሎም ቅዱሳን ጸሎቶም ይርዳአና አሜን። ከም እውን ናይ 28 ስንክሳር ናይ ለካቲት ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 29 የካቲት ተስካረ በዓሉ ልደቱ ለእግዚእነ አምላክና ኢየሱስ ክርስቶስ እዩ። 29 የካቲት በዛ መዓልቲ እዚኣ መዘከርታ በዓል ልደት ናይ ክብሪ በዓል ቤት መድኃኔ ዓለም ክርስቶስ አምላክና እዩ። ቸርነቱ ምሕረቱ አምላክነቱ ሰለስትነቱ ሓድነቱ ምስ ኩላትና ይኹን። ካብ ድንግል እመቤትና ቅድስት ድንግል ማርያም ዝተወልደሉ እዩ። ምስ ሕያዋይ አቡኡን ይቕረ ባህላይ መንፈስ ቅዱስን ድማ ንዕኡ ምስጋና ይኹን ንዘለዓለም ዓለም አሜን። አርኬ ድማ
سلام إبل للدتك مدمم أمدنقالي سقاهتم إيسوس كريستوس مدهاني ألم لبي عنك إجزيو ولا نفسي آدم لسقايس أعزو دكام إبن ቸርነቱ ምስክላትና ይኹን ናይ መድኃኔዓለም ኣምላኽና ቅዱስ ቢላካርዮስ ከምኡውን በዛ መዓልቲ እዚኣ ኤጲስቆጶስ ሃገረ ኣርሞኒ ዝኾነ ቅዱስ ፒላጋርዮስ ብሰማዕትነት ዓረፈ። እዚ ኣቦ ድማ ክሳብ ዝዓብን ኣዝዩ ዝሽምግልን ኣብ መንበረ ሲሞቱ ነበረ። ብዙሓት ድርሳናትን ተግሳጻትን እውን ደረሰ። እዚኣቶም እውን ስለ ቅድስቲ በዓለ ልደት፣ ስለ እመቤትና ቅድስት ድንግል ማርያም፣ ስለ ነሓጥኣን ዝበጽሖም ሞት፣ ሲኦልን ፍርድን፣ ስለ ረቂቕ ጥበቡ ንመድኃኔ ዓለም፣ ስለ ክቡራት በዓላት እዮም። ብመሕወይቲ ዝኾና ትምህርትታቱ ድማ እውን ብዙሓት ነፍሳት ንእግዚአብሔር መስዋዕቲ ገይሩ ኣቕረበ። ኣብ ልዕሊ ህዝበ ክርስቲያን ናይ ስደትን መከራን ዘመን ምስኮነ ድማ ምእንቲ ናይ ክብሪ በዓል ቤት ጎይታና ኢየሱስ ክርስቶስ ደሙ ንኽኽዑ ደለየ። ንህዝቡ እውን ኣብ ቅንዕቲ ተዋህዶ ሃይማኖት ንኽጸንዑ ኣዘዞም። መሃሮምን ምእንቲ ጎይታና ኢየሱስ ክርስቶስ ደሙ ንኽኽዑ ስለ ዝደለየ ገጹ ከም ዘይርእይዎ ነገሮም። ንሳቶም እውን ነዚ ሰሚዖም በኸዩ። ብምፍልላዮም እውን ኣመና ሓዘኑ። ንምንታይ ደኽታማት ክንከውን ተሓድገና ኣለኻ እውን በልዎ። ንክሕድግዎ ምስ ዘይተኽኣሎም ካብኣቶም ወፂኡ ናብ መኮንን ከይዱ ኣብ ቅድሚኡ ቆይሙ ብናይ ክብሪ በዓል ቤት ብጎይታናን ኣምላኽናን ኢየሱስ ክርስቶስ ተኣመነ። እቲ መኮንን ድማ ብዙሕ ስቃይ ኣሰቃዮ። ህዝቢ እውን ብዙሕ ልመና ለመንዎ። ንስኻ ሽማግለ ስለ ዝኾንካ ካብ ሃገር ወፂእካ ንርእስኻ ኣድሕን ይብልዎ ነበሩ። ንሱ እውን ንልቦም ደስ ከብል ብሕቡእ ክወፅእ እየ ይብሎም ነበረ። በታ ለይቲ እቲኣ ሓደ ሰብኣይ ንምንታይ ነቲ ሰማዕቲ ክትኮን ዝሓሰብካዮ ሰናይ ሓሳብ ረሳዕካ ከም ዝብሎ ዝመስል ራእይ ረአየ እሞ ብድሕሪ እዚ ናብ መኮንን ተመሊሱ ተገለጸሉ። ሽዑ እቲ መኮንን ርእሱ ብሰይፊ ንኽቆርጹ ኣዘዘ። ኣብ መንግስተ ሰማያት እውን ናይ ሰማዕትነት ኣኽሊል ተቐበለ። ምእመናን ድማ ንስጋኡ ወሲዶም ንኤጲስቆጶሳት ከም ዝግባእ ብኽብሪ ገኒዞም ኣብ መቃብር ኣቕመጥዎ። ንእግዚአብሔር ምስጋና ይኹን። ንዓና እውን ብጸሎት እዚ ቅዱስ ኣቦ ይምሓረና። በረከቱ እውን ምሳና ተሃሉ ንዘለዓለም ዓለም አሜን። አርኬ ድማ ሰላም ለከ ፒላጋርዮስ ካህን በእንተ ሲኦል ወሞት ደራሲ ድርሳን እንዘ ትበኪ ቻከ ሃገረ አርሞን አጥባኤከ ትሩጽ አውደ ስምዖን አምሳለ ወሬዛ ህፃን አድክሞተከ ይክህለ ርስአን። ከምውን በዛ መዓልቲ እዚኣ ዓምደ ሃይማኖት ወመክብብ መነኮታት አባ እስጢፋኖስ ዘጉንዳ ጉንዶ ሕዳር 18 መዓልቲ ብድብጸር ዘርአ ያዕቆብ 46 ጊዜ ተገሪፎም በዛ መዓልቲ የካቲት 29 በ1427 ዓመተ ምህረት ኣብ ገዳሞም ደብረ ገሪዛን ጉንዳ ጉንደ ገዳም ተመለሱ። በረከቶም ይሕደረና። ንእግዚአብሔር ምስጋና ይኩኖ። ንዓና እውን ብጸሎት ቅዱሳኑ ይምሓረና ንዘለዓለም ዓለም አሜን። በረከቶም ምስኩላትና ይኹን። ናይ ዕለት 29 ስንክሳር ኣብዚ ፍጸም አሜን። ከምኡ ድማ ናይ ዕለት 30 ለካቲት ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ዓመታዊ በዓሉ ናይ መጥምቀ መለኮት ናይ ቅዱስ ዮሐንስ አቦና እዩ። በረከቱ ረድኤቱ ምስኩላትና ይኹን አሜን። ለካቲት 30 ናይ መጥምቀ መለኮት ናይ ቅዱስ ዮሐንስ ርእሲ ዝተረኸበትሉ ዕለት እዩ። ን10,000 ናይ ደብረ ዳሞ መነኮሳት ሕብስቲ እንዳ ኣበርከቱ ዝምግቡ ዝነበሩን ብሞት ምስ ዓረፉ ድማ ምዕራፎምን ምማቶምን ዝለብስዋ ልብሶም ንመነኮሳት ዝነገረትሎም ናይ ገርዓልታ አቡነ ሙሴ እውን ዕረፍቶም እዩ። እዞም ጻድቕ ሃገሮም ትግራይ ገርዓልታ ቀመር 4 እንስሳ እዩ። አቡነ ሙሴ ኣብ 11 ዓመቶም ብናይ መልአኽ መሪሕነት ናብ ደብረ ዳሞ ከይዶም ብዓቢ ተጋድሎ ነበሩ። ድሕሪኡ ኣብ 25 ዓመቶም መንኩስና ተቐቢሎም ኣብ ውሽጢ እዚ ገዳም ን21 ዓመት ሙሉእ ከይተንቀሳቐሱ ብምቋም ስለ ሃገርና ዝጸለዩ ዓቢ ኣቦ እዮም።
10,000 ናይ ደብረ ዳሞ መነኮሳት መሪፀሞም ናይ ገዳም መጋቢ ገይሮም ሸምዎም እሞ እዞም ጻድቕ ኣገራሚ ንዝኾነ ናይ ጽድቅል ስርሖም መነኮሳት ወላ ሓንቲ ከይፈለጥዎም ብሕቡእ ይሰርሑ ነበሩ። ንምሳሌ ንውሕድ ሕሩጭ ኣበርኪቶም ን10,000 መነኮሳት ክምግቡ ከለዉ እቶም መነኮሳት ድማ ነዚ ኣይፈልጡን ነበሩ። እዞም ጻድቕ ናይ መነኮሳት እግሪ እውን ብምሕጻብ የገልግሉ ነበሩ። አቡነ ሙሴ ዘገርዓልታ ብሞት ኣብ ዝዓረፉ ጊዜ ዝለብስዋ ዝነበሩ ልብሶም ብናይ ሰብ አንደበት ኣፍ ኣውፂኣ ነቶም መነኮሳት ምዕራፎም ነገረቶም እሞ ረድኤቶም በረከቶም ይሕደረና ብጸሎቶም ድማ እግዚአብሔር ይምሓረና አሜን። ከምኡን ቅዱስ ዮሐንስ መጥምቀ መለኮት ኣብ ቅዱስ ወንጌል ድሕሪ እመቤትና ቀጺሉ ከም ናይ በዓል ዘካርያስ ቤተሰብ ዝኣክል ክብሪ ዝተገልጸሉ ፍጡር ኣሎ ኢልካ ምዝራብ ይከብድ እዩ። ቅዱስ ሉቃስ ወንጌሉ ዝጀመረሉ በዚ ናይ ቅዱስ ቤተሰብ እዩ እሞ መንፈስ ቅዱስ ከምዚ ክብል ኣጽሒፍዎ እዩ። ካህን ዘካርያስን ቅድስቲ ኤልሳቤጥን ከዓ ኣብ ቅድሚ እግዚአብሔር ኣምላኽ ጻድቃን ነበሩ። ብኩሉ ትእዛዛት እግዚአብሔርን ሕጋጋቱን ብዘይ ጉድለት ዝኸዱ ነበሩ ይብሎም። ሉቃስ ምዕራፍ 1:6 ናይ ሰብስ ንግደፎሞ ኣብ ቅድሚ እግዚአብሔር ብዘይ ንቐፋ ምንባር ክንደይ ይረቅቕ ነዚ አንክሮ ኣድንቆት ይግባእ። እዞም ቅዱሳን ሰብኣይን ሰበይትን ግን መኻናት ብምዃኖም ቆልዓ ከይወለዱ ዘመኖም ሓሊፉ ነበረ። ከም ናይ ቤተ ክርስቲያን ትውፊት ዕድሚኦም ናይ ኤልሳቤጥ 9 ናይ ኣቡና ዘካርያስ ካህን ድማ 100 በፂሑ ነበረ። ፍጹም ትዕግስቶም ዝተመልከተ ጎይታ ግን ኣብ እርግናኦም ካብ ሰብ ኩሉ ዝዓበየ ትንቢት ንበይኑ ዝተነገረሉ ዓብይ ነቢ ምእንቲ ክህቦም ንመልአከ ብስራት ቅዱስ ገብርኤል ለኣኸሎም። ቅዱስ ዘካርያስ ሰብ እዩ እሞ ካብ ብዝሒ ደስታ ብምክርኻሩ ድዳ ወይ ከዓ ዓባስ ኮነ። እዛ ቅድስቲ ግን መስከረም ዕለት 26 ዓብይ ሰብ ጸኒሳ ን6 ኣዋርሕ ንነብሳ ተሰወረት እሞ ኣብ ሻርሻይ ወርሒ ድማ ናይ ፍጥረት ኩሉ ጎይታ ኣብ ዝተጸንሰ ጊዜ ናይ ኣርያም ንግስቲ ድንግል እመቤትና ናብ ኤልሳቤጥ መጸት እሞ ክልቲአን ቅዱሳት ደቂ ክልተ ኣሕዋት እየን። ናይ ኣምላኽ ኣደ ምስ በጽሐት ሰላም ምስ በለቶም መንፈስ ቅዱስ ኣብ ኣደን ቆልዓን ወሪዱ ንኤልሳቤጥ ብምስጋና ንዮሐንስ ድማ ገና ኣብ ህፃንነት ከሎ ኣብ ከብዲ ከሎ ብደስታ ዘለለ ሰገደ። ድሕሪኡ በዛ መዓልቲ ሰኔ 30 ተወሊዱ ኣቦኡ ዘካርያስ ዮሐንስ ምስ በሎ አንደበቱ ተፈትሓሉ እሞ ኣብ ርእሰ መጽሓፍ ወንጌል ከም ዝተመዝገበ ዮሐንስ መጥምቅ ኣብ መወዳእታ ስብከቱ ሄሮዶስ ንሰበይቱ ፊልጶስ ሓው ስለ ዘእተወ ርእዩ ከም ዘይረኣየ ስቕ ክብል ከዓ ዓይኑ ክገብረሉ ስለ ዘይከኣለ ሰበይቲ ሓውካ ከተእቱ ኣይግብአካኒ ኢሉ ስለ ዝገዘቶ ኣበይ ዝነበረ ደፋር ደኣ እዩ እዚ ንበዓል ስልጣን ዝግዝት ኢሉ ናብ ማእሰርቲ ዳጎኖ። እዚ ጊዜያዊ ብይን እዚ ድማ ንሄሮድያዳን ንጓላን መምከሪ ዕድል ኮነን። ማለት ኣደ ንጓላ ሄሮዶስ ዝተወልደሉ መዓልቲ ኣብ ዝኽበረሉ ዕለት ሄሮዶስ ልቡ ክሳብ ዝጠፍኦ ክስዕስዑሉ ኢኽሞ ደስ ምስ በሎ ዝዛረቦ ክትሰምዒ ኢኺ እንተደኣ ዝደለኽዮ ክትወስዲ ወይ ክገብረልኪ ቃል ኣትወልኪ ኣለኹ ዝብል ቃል መሊቓቶ ገለ ከይመለስኪ ናባይ ተመለሲ እሞ እቲ ዝበሃል ሓቢርና መኼርና ክንህቦ መልሲ ርእሲ ዮሐንስ ኣቑሪጽ ካሃበና ምባል እንተዘይኮይኑ ካልእ ብድሕሪኡ ስለ ዘይስእኖ ኩሉ ገዲፍኪ ከምኡ ጥራይ በልዮ ኢላ ስለ ኣቐዲማ ዝመኸረታ በታ ሳዕስዒት ጓል ሄሮድያዳ ሄሮዶስ ካብቲ ዝተቐመጠሉ መንበር ክወድቕ ክሳብ ዝደሊ ተሓጒሱ ዝደልየቶ ክትረክብ ኣብ ቅድሚ መኳንንትን ዓበይትን መሓለላ ማሕልኡ ከየጉደለ ከዓ ርእሲ ቅዱስ ዮሐንስ ክትህበኒ ስለ ዝበለቶ ኣዚዙ ኣውሃባ። ርእሲ ዮሐንስ ኣብ ኢድ ኣደን ጓልን ምስ በጽሐት ድማ ብዝሓዝኦ ነገር እናገላበጣ ኣንቲ ንንጉስን ንግስትን ዘይተሓፍረ ዝነበርኪ መልሓስ ሕጂ ደኣ እወ ዘይትምልሲ ተዓጺኽዶ እናበላ ኸላግጻሉ እንከለዋ ኩሉ ዝከኣሎ መድኃኔ ዓለም መድሕን ነታ ርእሲ ዮሐንስ ህይወት ሰኺዑ ኣኽናፍ ኣብቂሉ
كم اتبرر جبرا نسا اتارسي يوحنس ون استجبر الله كيرسعت قويتا أبزلو دبر زيت كيدا سجدت له أمه كم زلاتو كاستمهر فقيد الله بزح عمتات استمهراك عرفت بزي علت دما أب شخلا سرخبت له بعلا يخبر زينا بيت كريستيان تملكت ماتيوس معرف 18 كاب فقدي 14 سب يبلال كاب فقدي 10 ماتيوس معرف 18 فقدي 18 كسب يبلالو زن منبا مالتي منبا كتعملنا تخينو مطمق ملكوت قدوس يوحنس ودي قدوسان زكرياسن ኤልሳቤጥን ኣብ ማህፀን ከሎ መንፈስ ቅዱስ ዝመልኦ ኣብ በረኻ ዝዓበየን ብገዳማዊ ቅድስና ዝተመላኽዕን ንእስራኤል ናብ ንስሓ ዘጥመቐ ናይ ጎይታ መንገዲ ዝፀረገ ንጎይትኡ ዘጥመቐን ስለ ሓቂ ክሳዱ ዝተቆረፀን ዓብይ ሰብ ኣቦና እዩ። ስለዚ ድማ ቤተ ክርስቲያን ነቢ ሐዋርያ ሰማዕት ጻድቅ ገዳማዊ መጥምቀ መለኮት ጸያሄ ፍኖት ቃለ አዋዲ ኢላ ተኽብሮ በረከቱ አይፈለና አሜን። ለካቲት 30 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ዮሐንስ መጥምቀ መለኮት ተረክቦተ ርእሱ ዝተወለደሉ ድማ ሰነ እዩ ማለት እዩ። አባ ሚናስ ሊቀ ጳጳሳት ወርሓዊ በዓላት ድማ ቅዱስ ዮሐንስ ዘአንበሳ ሐዋርያ፣ አባ ሳሉሲ ክቡር፣ ቅዱስ ጎርጎርዮስ ነባቤ መለኮት፣ ቅድስት ሶፊያ ሰማዕት ምስ ደቃ፣ አቡነ አብሳዲ። ሰላም ለክሙ ጻድቃን ወሰማዕት እላ አረፍኩም በዛት ዕለት መዋዕያነ ዓለም አንትሙ በብዙህ ትዕግስት ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ቻነ እየንሳሞት። ሰላም ለክሙ ጻድቃን ዛት ዕለት ኩልክሙ እድ ወአንስ በባስማቲክሙ ቅዱሳን ሰማይ ወምድር ማህበረ ስላሴ አንትሙ ትዝኩሩነ በጸለትክሙ በእንተ ማርያም እሙ ተማህፀነ ለክርስቶስ በስጋው ወደሙ አሜን። ስንክሳር لسمع زنبب فقر قويتا أب لبو يعنبب حالوان صلوتن ترادعنتنا ቅዱሳን እንደማይረክብ አሜን። ዝወደቀ ዝነጠበ ካባን ናባ ካብ ዜማ ኩሉ ድማ በአፈ ቅዱሳን ትጓ መላእክት ይታረመለይ አሜን። ካብ ምስጋና እግዚአብሔር አይፍለና ካብ ቅዱሳን ናይ ቅዱሳን በረከት አይፍለና አሜን። መፈጸምታና መፈጸምታ ቅዱሳን ይግበረልና አሜን። ዝወደቀ ዝነጠበ ኩሉ በአፈ ቅዱሳን ትጓ መላእክት ይታረመለይ አሜን። አሜን ለኩሉ መላእክት ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ወኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአብስረነ ኢታብአነ እግዚኦ ስምንቶት አላትነነ ወባልሃነ ኩሉ እኩይ እስመ ዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአከ እግዝእትየ ማርያም ሰላም ለኪ ድንግል በልናቸው ድንግል በስጋችን መግዚአብሔር ጽባእ ሰላም ለኪ ብሩክት አንቲ እምአንስት ብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋም ተወዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስለኪ ሰአሉ ወጸልይ ምህረተ በእንቲአነ ምህረተ ኩሉ ዓለም ምህረተ ምድር አጋዚት ሀበ ፍቅር ወልድሽ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ተማኅፀነ ክራንቺ አሜን። ስብሐት ለእግዚአብሔር።